ሰብ ይመዝነካ እዩ። ኣነ ሰብ ክመዝነኒ ኣይደልን እየ፣ ምኽንያቱ ኣነ ትርእዩኒ ኣለኹም ዕባራያ ወላ ሓንቲ ክገብር ኣይክእልን። ማለት ክትመዝኑኒ ትኽእሉ እንዲኹም፣ ክንደይ ኪሎ ኢኹም ክትረኽቡለይ? ኣብ ጥቕኦም ዘይቀርብ ንብረታት፣ ኣብ ጥቕኦም ዘይቀርብ ንብረታት መስትያት፣ ሚዛን፣ ባንክ ደም፣ ገጃፍ ጓል። ሕሰብ ባማ፣ ኣነሲ እዛ ኣነ ኣብ መስትያት ከይደስ እንታይ እየ ክርኢ? ሕማቕ ክርኢ? ኣይርእን እየ፣ ኣይከይድን እየ። ናይ ሚዛን ኣይንሕሰቦ፣ ናይ ሚዛን ንግደፎ። ባንክ ደም ኣየእትውንን እዮም። ኩልኩል እየ። ክኣቱ ከለኹ እቲ ዶክተርሲ ሕንቕንቕ እዩ ድብሎ። በቃ ስኻሲ ብቻ ኮካ ሃብዎ፣ ኮካ ሃብዎ። ጥቓ ገጃፍ ጓልከ፣ ጎኒ ገጃፍ ጓልከ እንታይ ክገብር? ጎኒ ገጃፍ ጓል ክኸይድ እንታይ ክመስል? እግሪ ደለዋ ጽላል ኣይቀርብን እየ። እዚ ማለት ግን ኣብ ምድዋር ሕማቕ እየ ማለት ኣይኮነን። ኣብ ምድዋር ጥይት እየ፣ ጥይት። ጥይት እኳ ኣይኮንኩን፣ ደሓን እየ። ደሓን ከማን ኣይኮንኩን፣ ኣታ ትሕስቡን ኣለኹም ያኽ። ዓቕመይ ስፍትን እየ። ተመጽያትንስ ኣይፈርሓን እየ ብሕጽር ዝበለ። ሕጂ ምኽርታት ትደሊ፣ ስለዚ ናብ መሓዛኻ ትኸይድ። ንዓይ ሓንቲ ጃምዓ ኣላትኒ። እታ ጃምዓ ከመይ ዓይነት ፍልስፍና እያ ትነብር? ነናታ ፍልስፍና እያ ትነብር። ነናታ ጸገማት ሒዛትልካ እያ ትመጽእ። ምስ ከምኦም ዓይነት ምሕዝነት እንተ ሒዝካ፣ ካባይ ተምሃሩ፣ ክትምርዖ ኣይትኽእልን ኢኻ። ብጠቕላላ፣ ወላ እታ ናይ ሓንቲ ምሸት መርዓ፣ ጠቕላላ ክትምርዖ ኣይትኽእልን ኢኻ። ንኣብነት ሚዛን ኣድጊ እዩ ሳጓ። ሚዛን ኣድጊ መሓዛና እንታይ ትገብር? እንታይ እዩ ጸገማ? መግቢ። ሓደ ግዜ ምስ ዓጨጭ ዓርክና ምስ 10 ፋታ በሊዓ። ሻህን ባንን ክደግም ኢልካ ስውከት ኣብቲ እናሻይ። ከምኣ ዝበልዕ ሰብ የለን። ከምኣ ዝበልዕ ሰብ የለን። ንዓጨጭ ዓርክና ሓቲተዮ። ሳሚ ዓጨጭ ዓርክና። ከም ሳሚ ዓጨጭ ፒክ ኣፕ ላይን ዝፈልጥ ሰብ የለን ኣብ ዓለም። ከም ሳሚ ዓጨጭ ዝጅምር የለን። ሓደ ግዜ እንዳኸድና ከለናስ ሃንደበት ፍልይ ኢሉ ሓንቲ ጓል እያ መፅያ ፅብቕቲ ብቕድሚት። ፍልይ ኢሉስ ፅግዕ ኢልዋ። እዛ ጓል ስንብድ ኢላ፣ ኣነ ኸዓ ሰንቢደ። እንታይ እዩ መፂና? ኣነ ገሌልና ሰንቢድና ኖ ተረዲእኪ? ፅግዕ ኢሉስ፣ ዋ ሓፍተይ፣ መላእኽቲ ደኣ ትወርዱ ጀሚርኩም ዲኹም? ሰንቢደ። እንታይ ኢኻ ትዛረብ ዘለኻ? ኣነ ተዝኾን እታ ጓል ምጸፋዕኮ። እታ ጓል ግን ሳሕቲ። ዋ! ብሓቂ ከምኡ ዝፈልጥ ሰብ የለን። ሕጂ ኣማኺረዮ ኖ። ከምኡ ዘይውድእ ኸዓ የለን። ኣብ ሪሌሽንሽፕ ካብ ተመክሮና ክንዕለኩም፣ ኣብ ሪሌሽንሽፕ ጀማሪ ዘይኮነ ዝውድእ እዩ ዘድልየካ። ዝውድእ እዩ ዘድሊ ኩሉ ግዜ። ጀማሪ ዘይኮነስ ዝውድእ። ከምኡ ዝጅምር ከዓ የለን። ስለዚ በዓል ዓጨጭ ትኾንካ ክትምርዖ ጠቕላላ ኢኻ ደይትኽእል፣ ኣይትኽእልን ኢኻ። ሕጂ ሓቲተዮ፣ ስማዕ እንዶ ዓጨጭ ሓውና፣ ማእስ ኣነስ ከምዝን ከምዝን እየ እሞ እንታይ ትሕግዘኒ ኢለዮ። ዌል ፒኪ፣ እንታይ መሲልካ? ብኣውቶቡስ እንዲኻ ትኸይድ ኩሉ ግዜ ንስኻ? እወ። በል ሓንቲ ዛንታ ኣላ ክነግረካ እሞ ትቕጽላ። ማለት ሲ ንስኻ ትገብራ ገለ ብለኒ፣ ሕራይ ይብሎ። ይኸይድ። ሕጂ ይዕለኒ እዩ ዘሎ ዓጨጭኖ ተረዲእካ። ሓደ ግዜ ብኣውቶቡስ ተሰቒለ ሓንቲ ጽብቕቲ ጓል ርእየ። ቀስ ኣቢለ እግራ ርግጽ ኣቢለያ። ኦ ሶሪ፣ ረጊጸኪ ዶ ኸኣ ኢለያ። ኢትስ ኦኬ ኢላትኒ። ቀዳማይ ምልክት ኢልኒ። ተሓዋዊስና። ናይ ምንታይ? ናብኡ እታ ናብኡ። ሽዑ ኸ? ሽዑ ደይባ። ድሓር ከኣ እቲ እግሪ ክንደይ ደይ ሓገዘና ኢለያ። ከምኡ እወ ሕራይ ዋ ኪድ እታ ጓል እንታይ ኢላቶ ኪድ እግረይ ደኣ ንእሽተይ እንድያ። ክንደይ ዲኺ ትኽደኒ? 43። ዋ ኣታ እታ ኾንካታ 38 እያ። እሂ ብምንታይ ዲኺ ትዕቅኒ ዘለኺ? ብኪሎ ሜትር። ዋ እታ ክንደይ ገሌላ ክርትም ኢላ ስዒኻ። ካልኣይ ምልክት ኢልኒ። ናብኡ ድዩ? እወ ሕራይ ቀጽል። ይቕጽል። ሽዑ በቃ ተወዲኣ እታ ጉዳይ። እንታይ ተወዲኣ? ተወዲኣ ዓርክኻ ኮይና? ባዕ ያ ኣነ እኮ ማራ እየ ነካስ ገለ ኢሉ ተሲኡ። ወቒዐያ ጥራሕ ከይትብለኒ። ብኣ ሓሪቑ ከይዱ። እሞ እዚኣ ደኣ ክንገብራ ዶ? ክንገብራ ኢና ኢልና ሓደ ግዜ ማርያም ኣላ ኢለ ብሓደ ኣውቶቡስ ደይበ። ንሓንቲ ጓል ርእየያ ቀሪበ። ኣይረግጻን። ኣብ ርእሰይ እንታይ እየ ድሓስብ ዘለኹ? ውይ ክትብል እሞ ኦ ሶሪ ረጊጸኪ ምሽ ክብላ። ጓል ኣውያት ኣይትድርጓሓን ኣውቶቡስ ክብሎ ዝነበረኒ ኦ ሶሪ ረጊጸኪ ምሽ ዝበልኮ ውይ ሓፍተይ ረጊጸኪ ምሽ። ንሳ ካባይ ትገድድ እንታይ ረጊጽካ እንዳ ሓሲኻኒ እምበሪ። ንዓይ ከማን ተሰሚዕኒ ከምዚ ድዱዕ ዝረገጽኩ ጣዕ ሲ ሰሚዐ። ዓባይ ዓባይታ ተኩሰ እንታይ ግዶም። ሕጂ ከምኡ ምስ በለት ኣነ ዋ ክምልስ እንዳበልኩ ከምዛ ጓል እዚኣ ድዛረብ ሰብ ኣብ ህይወተይ ኣጓኒፍኒ ኣይፈልጥን እዩ። ተሸርሺረ ኖ ኩሉ ኣውቶቡስ ናባይ ዝጥምት ዘሎ። ንሓንቲ ሰበይቲ ሄይ ማማ መላእኽቲ ደኣ ክትወርዱ ጀሚርኩም ዲኹም? ካብ ዓጨጭ ምኽሪ ገዲፈዮ ካብኡ እንዮ። ምኽንያቱ ክምርዖ ደሊ እየ ኣነ። ዓጨጭ ነካስ እዩ፣ ነካስ እዩ። ኣብ መትከሉ ዝኣምን ሰብ እዩ፣ ዘይገድፍ እዩ። ምስ ሰኸረ ማለት ሲ ኣብ መስተ ሙሉእ መርገፂ ኣለዎ። ሓደ ግዜ ዓጨጭ ሰኺሩ ሰኺሩ ብገዝኡ እንዳኸደ ከሎ ፓሎ ሃሪምዎ፣ ፓሎ ሃሪምዎ ርእይዋ። ማለት ሲ ከም ሰብ መጠን ክትገብራ ትግብኣካ ፓሎ ኣላ ኣብዚኣ፣ ሙሉእ ጎደና ከዓ በትለካ። እንታይ ትገብር ነይርካ? ሓንቲ ናብዚኣ ትኸብል ምሽ ትኽኢልካ ገዛኻ ትኸይድ። ዓጨጭ እንታይ ገይሩ? ዋ ጸናዕራ እታ ጃምዓ ጥዕና የብላን። ብሕጽር ድበለ ክነግረኩም። ዲጄ ዓርክና እዩ። ብምንታይ ዲጄ ወፂኣቶ? ዲጄ ባእባእታ እዩ። ተራውን ዘይወዳእኽዋ ዲጄ ባእባእታ እዩ። እታ ናቱ ባእባእታ ግን ፍልይቲ እያ። ፒክ ክብለኒ ንዓይ እንታይ ይብል? ፒኪ። መርሃዊ ክብል መርሃዊ። ዲጄ ማራ እንዲ ወሳኒ ኣምላኽ ፈሊጡ እዩ ባእባእ ገይርዎ ንዑ። ኣቶም ሰባት ናይ ኣውደ ዓመት ገዝኡ፣ ናይ ኣውደ ዓመት ናይ ገዝኡ ደርሆ ሕረዳ ሕዛ ተባሂሉስ ኣጨኒቓቶ። እንታይ ገይሩ? ከልቦም ቸው ኢልላ። ሸሞንተ ኣዳም ደርሆ ክትምሳሕ ትጽበ በቲ ጆጋር ከልቦም ከዓ በዚ ምሳሕ ተደሪሩ ናይ ኣውደ ዓመት ደርሆ። ዲጄ ካብ ክፍሊ ኣካላት ኣዋልድ ድፈትዎ እንታይ ኢልኩም ትሓስቡ ንስኹም? መንብሮ፣ መቓምጦ። ኣነ ማራ ስክፍታ ነይርኒ። ሓደ ሓደ እዋንሲ ከምዚ ምሽ ኣሎ ብምሕር ካብ መዓኮር ምጥማት ብዓይኑ ከይጠርጥ እስከፍ ነይረ ኣነ። ሰላም፣ ከም ንቡር ኣብ ጃምዓና ድመጻ ኣዋልድ መን ይደምጸን? ዓጨጭ ይደምጸን። ነዛ ፍልይቲ ጓል ግን መን ኣምጺዋ? ባዕለይ። ከምኡ እኳ እዩ ደይዋዕለ በሊሕ። ብሽግር እየ እኮ ኣምጽያ። ኣብቲ ኣውቶቡስ ደይወዳእቶ ዘረባ ስለ ዝነበረ እየ ኣምጽያ። ክሳብ ሕጂ ይወደአት እንደላ ዘረባ ሰላም። ኣነ ዕባራ እንዴ ሰላም ግን ሰላም የላን ኣብ ዓለም። መረ ዕባራ ካባይ ትዓቢ። ሰላም እዝንን መልሓስን ጥራሕ ሒዛ ተሪፋ። እዝና ሃንደበት ክትሪኣ ከለኻ ከምዚ ድበለት ኮይኑ ድስማዓካ። ኣነ ምስዚኦም እንተኾይነ ክምርዖ ኣይክእልን እየ። ወላ እታ ናይ ሓንቲ ምሸት መርዓ። ስለዚ ክፍለ ነይሩኒ፣ ተፈልየ። ሓደ መዓልቲ ብናተይ ፍልስፍና፣ ብናተይ ኣካይዳ፣ ብናተይ ኣተሓሳስባ ጓል ዓጺፈ፣ እባ ደዊረ፣ ኖ፣ ኖ፣ ታሽሙ። ሻሂ ስተየ። ይቕየማና እኮ። ሻሂ ስተያ፣ ድራር ጋቢዝያ፣ ሮማንቲክ ክኾነለይ እቲ ጉዳይ። ድራር ጋቢዝያ፣ ድራር መጽዩ። ጨው ጌረላ ወልፈስፈስ ባዕለይ። ጨው ጌረ ናብ ናተይ። ክንበልዕ ጀሚርና፣ ነቲ ጨው ኣቕሪበላ። ናተይ ፍልስፍና ነይርና ኣብ ፍቕሪ ሽዑ ደውጻኽዎ። ነቲ ጨው ኣቕሪበላ። ጌርካለይ ኢኻ። ኖ፣ ኖ፣ ወስኽሉ። እታ ጓል። ክውስኸሉ ነጨው፣ ይህ እንታይ ኣለዎ ዲ ጨው? ጀሚሩ ሽዑ እቲ ፍልስፍና። ጨው ብባህሪኡ ኣዮዲን ኣለዎ። ኣዮዲን ከኣ ደም የብዝሕ። ደም እንተበዚሑ ልቢ ይዓቢ። ልቢ ተዓቢኻ ተፍቅርኒ፣ እቲ ተፍቅርኒ። እታ ጓል ክትርእየኒ፣ ክትርእየኒ ሕጂ ሕንቕንቕ ይድብላ። ክሳብ ሕጂስ፣ ወይ ሓወይ። ከምዚ ዓይነት ጉዳይ ሓደ ዓርክና እንታይ ይብሎ? Hope and evaporation። ፍልስፍና የመዓራርየ፣ ፍልስፍና የመዓራርየ ሓደ ግዜ እንታይ ይገብር? ሓንቲ ክችች፣ ሓንቲ ካብ ኣሜሪካ ዝመፀት ጓል። ሕጂ እንታይ ገይራ እታ ጓል? ሃኒ ትብለኒ። ኣቤት ሃኒ። ኮኾብና እባ ነለሊ ትብለኒ። ንምንታይ እዩ ኮኾብ ድለ መሲልኩም? ኮኾብኩም ተለሊ ምስ ኣፍቃሪትካ፣ ሽዑ እታ ንሳ ናብ ካሊእ ዓዲ ትኸይድ፣ ንስኻ ኸኣ ናብ ካሊእ ዓዲ ትኸይድ፣ ሽዑ ነታ ቁጽሪ ሓደ ሕማቕ ፋል እዩ ኮኾብ ምልላይ። ምኽንያቱ ክትፈላለ ምዃንካስ ርጉጽ ትገብሮ ኣለኻ እቲ ጉዳይ ነው። ካልኣይ፣ ንሳ ኣብኡ ኮይና ነታ ኮኾብ ትርኢ፣ ኣነ ኸኣ በዚ ኮይነ ነታ ኮኾብ ክርኢ፣ ሽዑ ንዕልል ኣለና ክመስለና ምእንታን። እዚኣ እያ እታ ፍልስፍና ናይ ኮኾብ። ንሳ ኣሜሪካ እያ ትቕመጥ፣ ኣነ ኸኣ ኣብዚ እየ ዝቕመጥ። ብውሕዱ ናይ 12 ሰዓት ፍልልይ ኣለና፣ ናትናን ናይ ኣሜሪካን። ንሳ ቀትሪ እንተልዩ ኮኾብ ክትርኢ ትኽእል እያ። ኣነ ጸልማት ኣለኹ፣ ሕራይ ኮኾብ ክርኢ እየ። ወይ ኣነ ቀትሪ ክኸውን እየ፣ ወይ ንሳ ጸልማት ክትከውን እያ። ወይስ ከምዚ ናይ ፌስቡክ ኖቲፊኬሽን ገለ ተጽኒሓ እታ ኮኾብ እንድዒ። ከምኡ ኢለ እያ ገዲፋትና ኣሜሪካ ከይዳ፣ ኣነ ኸኣ ናብ ጃምዓይ ተመሊሰ። ሓደ ግዜ ኣድጊ መሓዛና ስራሕ ትጅምር ኣብ ሓደ ናይት ክለብ። ክንበጽሓ ኢልና ንኸይድ ንሕና ኸኣ። ሕጂ ኮፍ ኢልና ኣብቲ ጣውላ፣ ኣድጊ ትብ ኢሎም ዝገደፉላ ፍርቂ ጥርሙዝ ኣረቂ ኣብ ከብዳ ኣትያታ ጸኒሓትና። ኮፍ ኢልና ክንስዕስዕ፣ በየን ንስዕሳዕ፣ ከመይ ኢልካ ትስዕስዕ? ምኽንያቱ ኣብ ጣውላና ጸገም ኣለና ንሕና። መን እዩ ዓጨጭ? ዓጨጭ ናይ ቢራ ናይ ካሊእ ሰብ ምስታይ ጸገም ኣለዎ። እታ ቢርኡ እታ ጓል ካብታ ብያታ ናብታ ጣውላ ከየብጽሓታ ከላ ተወዲኣ ኣላ ናቱ። ነቲ ናትካ እዩ ድሰቲ። ኩላ ሰብ እንታይ እያ ትገብር ኣብታ ጣውላ? በቢራ ሒዛ እያ ትሰቲ ኣብ ኢዳ። ሓደ ሓደ እዋንስ ንዘናጋዕ ዲና ደለና ወላስ ተሽኪል ኢና ወጺና ደለና እውን የጠራጠረኒ። ሕጂ በየን ይስዕሳዕ እዚ ጉዳይ? ኩላ ሰብ በቢራኣ ሰትያ ወዲኣ ክትስዕስዕ ከይዳ፣ ኣነ ተሪፈ። ቁሩብ ናይ ሓናት ጸገም ነይሩኒ ሽዑ። በየን ክውዳእ እዛ ቢራ? ዳንስ ፍሎር ከኣ ሒዝካያ ምኽያድ ኣይፍቀድን እዩ ቢራ። ሓዲኣ ትውረድ ኢለ ከይደ። ናብቲ ዳንስ ፍሎር ቢራ ሒዘ። ሽዑ እቲ ጋርድ መጺኡ፣ "ዋ፣ ሓወይ፣ እንታይ እዩ ቢራ ሒዝካ ዘይፍቀድ?" ምሕዘለይ እንደ ደኣ። ነቲ ጋርድ ቢራ ይሂበ ክስዕስዕ ጀሚረ። ሕጂ ኩላትና መጺና፣ ብጀካ መን? ብጀካ ዲጄ ዓርክና። ኩላ ትስዕስዓው። በቲ ሰላም ኢላ ስታርም ብእዝና፣ እግራ ኸኣ ረጊጽያ ነይረ፣ ስለዚ ቁስሊ ነይራታ። ገለ ገለ ትብል። በቲ ዓጨጭ ስዕስዕ፣ በቲ ሰኺራ ኣድጊ ትብል። ማለት ደሓን ንስዕስዕ ነርና። ሕጂ ኣነ ደልየ ደልየስ ስኢነዮ ንዲጄ ነው፣ ናበይ ከይዱ ተበልኩ፣ ዲጄ ኣብታ ቦታና ኮፍ ኢሉ ናብ ሓንቲ ቦታ ጥምት። ብኡ ኮይነ ኣነ ርእየዮ፣ ናበይ ይጥምት ዘሎ ኢለ ተረኣኹ፣ ሓንቲ ጓል እያ ንዓይ ጥምት ነይሩ። መንብሮኣ ግን ንሳ መንብሮኣ ጥራይ ደይኮነ ሙሉእ ኣካላታ ክነግረኩም ኣይክእልን። ክንዲ ምንታይ እያ ትኾን? ናብኣ ጥራሕ ይጥምት። ክትስዕስዕ ኮላ ትብል፣ ዱብ፣ ትምለስ፣ ዱብ፣ ትምለስ፣ ናብዚ ዱብ። በዚ ጎና ደሎ ሰብ ታታይ ወሲባ ይምለስ ከዓ ንእሽተይ ቦታ ረኺቡ ንዲጄ ትጥምቶ። እንታይ ማለት እዩ? ንዓና ባይ ተረዲኣቶ ዲጄ። ዲጄ ክገብሮ ዝነበሮ ይትስእ፣ ቢርኡ የቐምጥ፣ ናብኣ ይኸይድ። ምሽ ዲጄ እንታይ ገይሩ? ኮፍ ኢሉ ኣሎ። ቢርኡ ቀሚጡ። ቀዳማይ ጌጋ። ዓጨጭ ተሰትየ ኣለኸ ቢርኡ። ደሓን ንሱ ንግደፎ። ካብቲ ጣውላ ከምዚ ኣይትለስዩ እንዳበለ ይከይድን ኣብ መንጎ ምስ በጽሐ እታ ጓል ተሰዊራ ብገለ ኢሉ ክምለስ እቲ ጋርድ ሓፍ ኣቢሉ ተሰኪሞ። ካብ ንቡር ወፃኢ ሳዕስዒት ተሰኪሞ። ኣነ ዋ ኣታ ወስደሎ ኢለስ ክዛረብ ተበልኩስ ኣድጊ ናብቲ ካሸር ከይዳ። ዋ ኣታ ኣድጊ ገለ ኢለ ናብኣ ከይደስ እንታይ ድያ ክትብል ፀኒሓ? ሻምባል እንተዘይሂብኩምኒ ጠምያ ህለፍ ኢልዋ ኣድጊ ምስቲ መስተ። ኣቲ ገለ እንዳበልኳ እታ ካልኣይቲ ዘረባ ኣድጊ ድበለታ ኣብ መንኮብ ናይቲ ጋርድ እየ ሰሚዐያ። ሰብ ክጠሚ ግን ኣድጊ እንዳወፅያ ነቲ ጋርድ ኣታ ሓወይ እንዳበልኩስ በቲ ከዓ ሰላም ከዓ ኢላ ሰብ እንዳሃረመትሎም በእዝና ካብ ንቡር ወፃኢ ሳዕስዒት ንዓኻ ኣብዚ ተሰኪምዋ። ናብኡ ክኸይድ ተበልኩ ዓጨጭ ስኢነ እየ። ክሕግዘኒ ዓጨጭ ከዓ ኣብ መንኮብ ናይ ሓደ ጋርድ ተሰቒላ ክትመፅእ ፀኒሓ። እንታይ ክገብር ፀኒሑ? ጣውላ ጣውላ እንዳኸደ ቢራ ክሰቲ። መሪርና ነው ተረዲእካ? ቧ፣ ኣታ ገለ ኢለ ክዛረቦስ ገጽ ከማን ኣይረኣየንን እቲ ጋርድ። ሓፍ ኣቢሉ ናብዛ ካልኣይቲ መንኮቦ ኣውፂኡ ደርቤና። ምስ ደርቤና ኣብቲ ደገ ክንዛረብ ኣለና ነው። ተደርቢኻስ ኣይትኸይድን ኢኻ፣ ተገፊዕኻ ካብ ናይት ክለብሲ ትወፅእን ኢኻ። ትዛረብ ወላ ገለ ረኺብካ ተኣሽም ትኸውን። ክንዛረብ ኣለና። ክዛረቦ ኢለ ምስ ቀረብኩ ከብዱ ከልኪልኒ፣ ዓይኑ ክሪኦ ኣለኒ። ከምዚ ኢለ ጠጠው ኢለ ኣነ። በዚ ዲጄ እንታይ ገይሩ? ነታ ጓል ረኺብዋ፣ ነታ ገጃፍ ጓል። እንታይ እያ ኮይና ወፅያ? ካብ ንቡር ወፃኢ ሳዕስዒት ኣውፅኦማ። ንዓ ይቃጠብ ኣሎ። ተሸርሽሩ ኢኻ መንጎ ብላ ኣሎ። ዓጨጭ ሰኺሩ እዩ። ነታ ጋርድ ፓሎ ኮይና እያ ተራእያቶ መስለኒ። ዋይ ንብያዳ ግጥማ እንዲ እብል ጎው ኣቢሉ እዩ ድመልሶ። ይብል ጎው ኣቢሉ እዩ ድመልሶ። ሕጂ እቲ ናይ ዓጨጭ ምህራም እንታይ ኮይኑ ተሰሚዕኒ ንዓይ ድሓር ክሓስቦ ከለኹ ማለት እዩ። ቡም ካ ቡም ካ። በዚ ከዓ መን ኣሎ? ዲጄ። ሰላም። ናይ ሓደ ኣንጉሎ ራፐርስ ኢና ንመስል ኩላትና ተተሓሒዝና። ኣይነጨንቖም እነዞም ጋርድ። ወቒዖምና፣ ሃሪሞምና። ክሳብቲ ዝሕክመና ዝነበረ ዶክተር ሕንቕንቕ ዝብሎ ከምኡ ዓይነት ህራም ርእየ ኣይፈልጥን እየ ኣነ። ምስ ከምዚኦም ዓይነት ሰባት እንተ ደኣ ትኸዱ ተሊኹም ኣይትምርዓውን ኢኹም።